እዚኣ ዝመቀረት ዓመት ክትኮነልና እንዳተመነኹ፣ ነቲ በዚ ቅንያት ዝተወለደ ጎይታናን መድሓኒናን የሱስ ክርስቶስ ዝተወለደሉ ቅንያት ልደት ኢና ዘለና። ክቡራት ተኸታተልቲ መደብና፣ እምበኣር ስነ ጥበባውያን ሃገርና ኣብ ገዝኦም ከይድና ንገሊኦም በጊዕ፣ ንገሊኦም ፓናቶነ፣ ንገሊኦም ክልቲኡ፣ ንገሊኦም እውን ገለ ሽልማት ሒዝናሎም ኢና ንኸይድ ዘለና። ክቡራት ተኸታተልትና፣ ካብ ህድሞና ነባሪት ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓና እንዳበልኩ፣ ኣብ ቦታ ስእሊ ኢና ዘለና ስጋብ ሕጂ። ክቡራት ተኸታተልቲ መደብና፣ ንሃብቶም ዓንደብርሃን ረኺብናዮ። ሕጂ ኸኣ ምስኡ ዝጸንሐ ተዋሳኢት ቤተልሔም ተስፉ ምሳና ኣላ። ቤቲ ሓፍተይ፣ ንእሽተይ ግዜ ኢና ክንሕዘኪ ናብ ስእሊ ክትከዲ መታን። እንቋዕ ናብ በዓል ልደት ብሰላም ኣብጽሓኪ። ቴንክ ዩ ሮዛ ሓፍተይ፣ ንዓኹም እውን ነዚ ዕድል ሂብኩም ዝመጻኹምና ቴንክ ዩ መጀመርታ። ቀጺለ ኸኣ ንምሉእ ህዝቢ ኤርትራ ንዓኹም ርሑስ ሓድሽ ዓመትን በዓል ልደትን ክኾነልኩም እምነ። ቴንክ ዩ ቤቲ ሓፍተይ። በጊዕ ኣብ ታክሲ ጌርናልኪ ኣለና። ፓናቶነ ጥራሕ ሒዝኪ ከይትኣትዊ ወይ ኣብ ስእሊ ከይትኣትዊ ንእሽተይ ሕቶ ሓቲትናኪ፣ ክልተ ወይ ሰለስተ ሕቶ ሓቲትናኪ ክንከይድ። ኦኬ። ሕራይ፣ ቀዳመይቲ ሕቶና። ድልውቲ ዲኺ? እሺ፣ ጸገም የለን። ዝኽእሎ ጥራይ ይኹን። ቀዳመይቲ ሕቶና ቤቲ ሓፍተይ፣ ቤቲ ኣብ መብዛሕትኡ ፊልም ነባዒት ፈቃር ኮንኪ ኢኺ ትሰርሒ። በኻይት ስለ ዝኾንኪ ድዮም እቶም ዳይሬክተራት ከምኡ ዝብኺ ወይስ ባዕልኺ ኢኺ ትመርጽዮ? ንስኻ እቲ ምኽንያት ስለ ዝፈለጥካ ኣይንዋሰን ኢና ትብለኒ ኣለኻ ምሽ? ኣነ ኸኣ ንነብሰይ ከም ዘይከውን ከእምና እቲ ምኽንያት ንገረኒ እብለካ ኣለኹ። ሕጂ ክነግረኪ ግዜኡ እዩ። ሓደ መዓልቲ ግን ኣብ ዘገድሰኪ እዋን ክነግረኪ እየ። ካብ ሕጂ ንላዕሊ ካልእ እዋን ከገድሰኒ ይክእል ድዩ? ሕጂ እየ ፍቕረይ ክቐትል፣ ናይ ዓመታት ባህግታተይን ሕልመይን ክድምስስ ዝሕተት ዘለኹ። ኣታ ኣምላኽ፣ ኣነስ ከምዚ ኢለ፣ ኣነስ ከምዚ ፍደ። እውይ። እዋይ፣ እንታይ መሲልኪ፣ ዳይሬክተር መሪጹ ይህበካ እንድዩ ዝኾነ ካራክተር ማለት እዩ። እንድሕር ፈትየዮ ምሳይ ክኸይድ ይኽእል እዩ ተይለዮ ተቐቢለ ይሰርሖ እየ። ሕጂ በኻይ ስለ ዝኾንኩ ወይ ገለ ዘይኮነስ ክመስሎ ስለ ዘለኒ ዝመጸኒ ካራክተር ግድን እየ ክመስሎ። እንድሕር ናይ ብኻት ኮይኑ ናይ ብኻት ኣጋጣሚ ኻት ዝመጸኒ ከምኡ ምሽ ናይ ፈቃር ነባዒት ገለ እዩ። ሕጂ ክመስሎ ስለ ዘለኒ ክኾኖ ስለ ዘለኒ ዘብሎ እምበር እንድዒ። ክትለብስዮ ስለ ዘለኪ እምበር ነባዒት ኣይኮንክን ድያ ትኸውን ዘላ? እዋይ፣ ደሓን እየ ግን ዋላ ኣብ ኔቸር ሲ ደሓን እየ ማለት ሲ ዝኾነ ነገር ኣይክእልን እየ። ሓራይ ቤቲ ሓፍተይ፣ ጽቡቕ መልሲ። ናብ ካልኣይቲ ሕቶና ክንኣቱ ኢና። ኦኬ፣ ሓራይ። ካልኣይቲ ሕቶና፣ ኣብ ተኸታታሊት ፊልም ሰልማ ሓሳብ መኽሰብ ትብል ጠባይ ሒዝኪ ትዋስኢ ኣለኺ ቤቲ ሓፍተይ። እዛ ጠባይ ከመይ እያ? ስስዕቲ ድያ? ምስ ኣቢነር ከ ክትምርዖ ድያ? እታ ቀዳመይቲ ሕቶ ክምልሰልኪ እኽእል እየ። ስስዕቲ ኣይኮነትን ማለት ሲ ፈቃር እያ፣ ንኣቢነር ተፍቅሮ እያ፣ ማዕረ ማዕሪኡ ከዓኒ ብፍቕሪ ኣቦኣ ዝዓበየት ዓይነት ጠባይ እያ። ሕጂ ኣብ መንጎ ክልተ ነገራት እያ ተቐርቂራ ዘላ። በቲ ኣቦኣ ኣለዋ ማለት እዩ፣ ዕድሚኣ ሙሉእ ዘዕብያ። በቲ ኸዓ ኣዝያ ተፍቅሮ ኣፍቃሪኣ ክትከስሮ ዘይትደሊ ኸዓ ኣለዋ። ሕጂ ግድን እያ ክትስስዕ ማለት ኣቦኣ ክወፀላ ትደሊ እያ፣ በቲ ኸዓ ኣፍቃሪኣ ከይጉዳእ ኸዓ ትደሊ እያ። ሕጂ ኣብ ገለ ገሊኡ ቁሩብ ስስዕ ትብል ትኸውን እንድያ፣ ግን ፈትያ ኣይኮነትን ከዓ ማለት ዝቕርቅራ ነገር ኣለዋ። ኩሉ ሰብሲ ወላዲኡ ክእሰሮ ወይ ዝኾነ ነገር ከጋጥሞ ዝደሊ የለን። ሕጂ ምሽ መስዋእቲ ክትከፍለሉ ትደሊ ኢኻ፣ ግን ብዋጋ እቲ ፍቕራ ስለ ዝኾነ ከዓ ቁሩብ ስስዕቲ የብላ ኸውን። ስስዕቲ ኣይኮነትን ማለት እዩ። እዚ ቤቲ ሓፍተይ ሙቪ ወይ ፊልም እንድዩ፣ ኣብ ባይታ ነይሩ ተዝኸውን ከ ናይ ብሓቂ ከመይ ምኾነ? ዋይ፣ ኣኽቢድክለይ ይመስለኒ። ከቢዳትኪ? እወ። ፊልም ስለ ዝኾነ ኢና ንዛረብ ዘለና። ናይ ብሓቂ ኣብ ቤትኤል ነይራ ተትኸውን እዛ ስቶሪ ስስዕቲ ዶ ምኾነት ወይ እንታይ ምኾነት ኢልኪ ትሓስቢ? ክውስን ኣይክእልን እየ። ማለት ልክዕ ከምዛ መኽሰብ ዘላታ ክቕርቀር ጥራሕ እየ ዝኽእል። ነፍቃሪየይ ክኸስሮ ኣይደልን እየ። ኣቦይ ከዓኒ ዘዕበየኒ ከዓ ክእሰረኒ ከዓ ኣይደልን እየ። ሕጂ ሞር ጸቕጢ ከይገበርኩ ማለት ከምዚ ከምቲ ናይ መኽሰብ ትደፍኦ ዘላ ሓሱ ትብሎ ዘላ ሞር ኣይምበልኩን ይመስለኒ። ግን ንዑት ምስ ክልቲኦም ተረዳዲአ ከውፅኦም ፈተንኩ ነቦይ። I don't know፣ ክውስን ኣይክእልን። ሕራይ እታ ምስኣ ዝሓተትኩ ሕቶ ከዓ። ኦኬ። ምስ ኣቢነር ከ ክትምርዓው ዲኹም? እዚኣ ንደራሲኣ ትምልከት። ቁሩብ ኣይነገረክን? ዋይ። ወይ ተዳለዊ ገለ ከምዚ ኣሎ ገለ ኣይበለን? ምስጢር እያ፣ ኣይነግርን እየ፣ ንደራሲኣ ትምልከት እዚኣ። ነጊርክን ነይሩ? ነጊርክን ነይሩ? ሕራይ ቤቲ ሓፍተይ። ኣብ መወዳእታ 2021 ተጸሊእኪ ከለኺ ንስራሕ ትወፍሪ ነይርኪ ሰሚዕና። ሕጂ ኸ 2022 ከመይ ኣለኺ? ወይ ካባኺ እንታይ ኢና ክንጽበ? እወ፣ ሓቂ እዩ፣ ቁሩብ ተጸሊኡኒ ነይሩ እዩ። ደሓን እዩ፣ ሕጂ ኣምላኽ ይመስገን ኣብ ጽቡቕ ኩነታት ኣለኹ። ካባኺ እንታይ ኢና ክንጽበ? እዋይ፣ ኣምላኽ እንድሕር ፈቒድዎ ማለትሲ ብዓብዪ ጥዕና፣ ሙሉእ ጥዕና ሂብኒ እንድሕር ጀሚረ ብሰላም ኣቲና ኣለና እዛ 22። ብሰላም ትጀምረና፣ ካብቲ ናይ ዝሓለፈ ዝነበረ ኩሉ ኩነታት ይቐይረና መጀመርታ። ብዙሕ መደባት ኣለኒ። ኣምላኽ ሰናይ ፍቓዱ ይኹን። ሕጂ ብዙሕ ማለትሲ ከምዚ ከምዚ ተበልና ትርጉም የብሉን። ግን ኣምላኽ ተፈቒዶ ምስ ንተዓዘብተይ ከሐጉስ ብዙሕ ነገራት ክሰርሕ ሓስብ እየ። ሰናይ ፍቓድ ናይ ኣምላኽ ይኹን ንሮዛ ሓፍተይ። ካብ ቤትኤል ተስፉስ ብዙሕ ኢና ንጽበ ማለት እዩ። እወ። ናይ ውልቂ ሕቶ ሓተኪ ማለት እዩ ኣነ። ኦኬ። ቤቲ ክትምርዖ፣ ክትሕጸ ክትምርዖ እያ ሰሚዕና። ሓቂ ድያ ሓሶት? ናይ ውልቂ ኸ? ናይ ውልቂ ዘይኮነ ሰሚዐያ እንዴ፣ ግን ኣብዚ እዮም ነጊሮምኒ። ዋይ፣ ኖ፣ ኖ፣ ኣይኮነትን፣ ሓቂ ኣይኮነትን። ሓቂ ኣይኮነትን? እወ። ሕራይ ቤቲ ሓፍተይ፣ ካብ ተዋሳእቲ ሃገርና ተድንቕያ ተዋሳኢት መን እያ? ንኹለን እንደ ዘድንቐን፣ ንኹለን ፈትወን እየ ብጣዕሚ። ዋላ ካብተን ናይ ቅድም ዝነበራ፣ ዋላ ኣብዚ ሕጂ ኣብዚ ሰዓት እዚ ዘለዋ ማለት እዩ። እዋይ፣ ንመን ደኣ ክብለኪ እየ ወደይ? ንኹለን ፈትወን እየ ካብ ዓቐን ንላዕሊ። ማለት ኩለን በዓል መረብ ሳሮን ገለ ኩለን ፈትወን። ብፍሉይ ማለት ከምቲ ዝድለ ክሳብ መወዳእታ ስለ ዘይሰርሐት ክሳይ ትኸውን እምበር ብጣዕሚ ዝፈትዋ ገለ ግን ኣላ ክብራ ጸጋይ። ፍሬታ ኮይና ትሰርሕ ነበረት ኣብ ኳና ማለት እዩ። ኦኬ። ንዓያ ክትፈትዮ። እወ። ሕራይ ቤቲ ሓፍተይ፣ ሕቶታት ናብዚ ወዲእና ኣለና። ደጊመ ደጋጊመ እንቋዕ ናብ በዓል ልደት ብሰላም ኣብጽሓና እንዳበልኩ፣ ናብ ስእሊ ምኽያድኪ ሃብቶም ከዓ ጠጠው ኢሉ ስለ ዝጽበየና ዘሎ፣ ቦክስ ኣላ፣ ካብኣ ዕጫ ክተልዕሊ ኢኺ። ቤቲ ሓፍተይ፣ ኣብዚኣ ቦክስ ዕጫታት ኣለዋ። ካብዚአን ሓንቲ ክተልዕሊ ኢኺ። እታ ህድሞና ትብል ጽሕፈት ዘለዋ እንድሕር ኣልዒልኪ ተዓዊትኪ ኣለኺ። ህድሞና ትብል ጽሕፈት ዘይብላ እንድሕር ኣልዒልኪ ከዓ ኣይተዓወትክን ማለት እዩ። እታ ህድሞና ትብል ጽሕፈት ዘለዋ እንድሕር በጺሓትኪ፣ ኣብቲ ህድሞና ነባሪት ዘዳለወቶ ሾው ተሳታፊት ክትኮኒ ኢኺ። ኣብኡ ተሳቲፍኪ እንድሕር ተዓዊትኪ ከዓ ንቐዳማይ ዕዉት ፍሪጅ፣ ንኻልኣይ ዕዉት 49 ኢንች ቴሌቪዥን፣ ንሳልሳይ ዕዉት ከዓ ሓጻቢት ኣዳሊናልኩም ኣለና። ጽቡቕ ዕድል ክኾነልኪ እንዳተመነኹ፣ ኣልዕሊ። ኦኬ። እዚኣ ዶ ክልዕላ? ኦኬ። ጽቡቕ ዕድል። ኦኬ፣ ቴንክ ዩ። ኦይ፣ ሎማዓንትስ ኣብ ገዛኹም መጺናስ ኩለን ሂብናኩም ከድና። በጺሓትክላ ናብቲ ናይ ህድሞና ነባሪት ዘዳለወቶ ሾው ክትሳተፊ ኢኺ ቤቲ ሓፍተይ። ከይንሕዘኪ ናይ ሆና መልእኽቲ ከተመሓላልፊ። ኦኬ፣ ቴንክ ዩ ሮዛ ሓፍተይ። ብመጀመርታ ንኹሉ ህዝቢ ኤርትራ ኣብ ውሽጥና ወፃእን ዝርከብ ርሑስ ሓድሽ ዓመትን በዓል ልደትን ክኾነሉ ይምነ። ካብ 2021 ዝነበረ ዝቐየረ ዓመት ማለት ብኩሉ ነገር ዝበለፀ ዓመት፣ ካብ ኩሉ ነገር ኣውፂኡ ናይ ሰላም፣ ናይ ፍቕሪ፣ ናይ ቅሳነት ዓመት ክገብረልና ይምነ። ንሓይልታት ምክልኻል ኤርትራ ንኹላቶም ማለት እዩ። ንኹላትኩም መሳርሕተይ፣ ብፍላይ ከዓ ንስድራ ቤተይ ኣብ ውሽጥና ወፃእን ዘለዉ፣ ቀንዲ ከዓ ንማማየ እንኳዕ ናብ 2022 ብሰላም ኣብቅዓኪ ክብላ ይደሊ። ቴንክ ዩ ሮዜ። You're welcome ቤቲ። ንኹሎም። ሓፍተይ። ሩህ መዓልቲ፣ ርሑስ ኣውደ ዓመት። ቴንክ ዩ። ኦኬ። እዚ ህያባት ልደት ነብፅሓሎም ዘለና ስነ ጥበባውያን ሃገርና ገሊአን ሓሪሰን፣ ገሊአን ተመርዐን፣ ገሊኦም ተሓፅዮም ብምኽንያት ኢና ነብፅሓሎም ዘለና። ደጊመ ደጋጊመ ኣብ ኩሉ ኩርናዓት ዓለም ኮንኩም ትከታተሉኒ ዘለኹም እንኳዕ ናብ በዓል ልደት ብሰላም ኣብፅሓና። ወትሩ ምርጫኹም፣ ወትሩ ምርጫኹም ህድሞና ነባሪት ይኹን። ላይክ ኤንድ ሳብስክራይብ ኣይትረስዑ። ቴንክ ዩ። ፍቕሪ ዘይኸውን ተቀይሩ እዚ ግዜ፣ ናፍቖት ወዲእና ብልብና እናሓዘ፣ ከመልካዮ ክሕለፍ ወይኖ ወይኖ ብዘይ በኣኺ፣ ደምን ስጋን ክፍለ ኣበይ መሪኺ ሓደ እንድዕልና እንድዕልና ወይኖ ክሓልፍ ተስፋና ተሳኖ።